سلام لكم وآوية وآتية ህፃናት ኦርቶዶክስ ተዋህዶ ወአፍቃሪያን ልሳነ ግዕዝ ቤተሰባት ኢትዮጵያውያን ሚዲያ እፎአለክሙ ወእፎጸናይክሙ የዜዛ አቀርብ ለክሙ በእንተ መጠይቃን ቃላት ዘይብል ውእቱ ፍጹም ሰላም ለአኻትኩም ኸና ሐዋቴና ሐቴን ፍትዋት ህፃናት ኦርቶዶክስ ተዋህዶ ቤተሰብ ኢትዮጵያውያን ሚዲያ ከመያለኹም ተሐንዲሁም أنا دحاني እግዚአብሔር ይመስገን ሕዚ አርወልኩም በኻላይ ክፋል ብዛዕባ መጠይቃን ቃላት ዝብል እዮም ትንሳኤ ጽዮናውያን ሚዲያ TTM ንጹህ ክህነት ንኽብር እግዚአብሔር ትንሳኤ ጽዮናውያን ሚዲያ እሽፍቷት ህፃናት ኣብዚ ሓለፈ ትምህርትና ብዛዕባ ታይ ዝብል ተማሂርና ነርና ወይ ድማ ኣብዚ ሓለፈ ኣብ ናይ ቀዳማይ ክፋል ብዛዕባ መጠይቃን ቃላት ዝብል ትምህርቲ ብዛዕባ ታይ ዝብል ተማሂርና ነርና ወፍቷት ህፃናት ኣብዚ ሓለፈ ትምህርትና ብዛዕባ መጠይቃን ቃላት ዝብል ኮይኑ በቀዳማይ ክፋል መጠይቃን ቃላት ዝባሃሉ እንመን እዮም ዝብልን በቀዳማይ ድማ መኑ ዝብልን ሪኢና ነርና ሕዚ ድማ ናይ ሎማዓን ትምህርትና ንሰጋገር መጠይቃን ቃላት ካልኣይ ክፍል መጠይቃን ቃላት ካልኣይ ክፋል ካልኣይ ምንት እንታይ ታይ ዋት ለጠይቆ በእንተ ነገራት ዘይበቁአነ መጠይቃዊ ቃል ምንት ዘይብል ውእቱ ብዛዕባ ነገራት ንምጥያቅ ዝጠቅመና መጠይቃዊ ቃል ወይ ድማ ብዛዕባ ነገራት ንምሕታት ዝጠቅመና መጠይቃዊ ቃል ምንት እንታይ ታይ ዋት ዝብል እዩ ምሳሌ ቀዳማይ ምንት ውእቱ ዝንቱ ምንት ውእቱ ዝንቱ እዚ እንታይ እዩ እንታዩ እዚ ማለት እዩ ካልኣይ ምንት ዜና ሃሎ ምንት ዜና ሃሎ እንታይ ዜና ኣሎ እንታይ ሓድሽ ነገር ኣሎ ማለት እዩ ሳልሳይ ምንት በሲታ ምንት በሲታ እንታይ ተወይት ሰበይቲ እያ እንታይ ሰበይቲ እያ ማለት እዩ ምንት ዘይብል መጠይቃዊ ቃል ሰይከውን ተስሓቤ ምንተ ይብል ምንት እንታይ ዝብል መጠይቃዊ ቃል ተስሓብ እንትኸውን ምንተ ንምንታይ ይብል ምሳሌ ቀዳማይ ምንተ ሓሰስኪ ቢጽየ ምንተ ሓሰስኪ ቢጽየ እዚ ማለት ዓርከይ እንታይ ደሊኺ ዓርከይ ማለት እዩ ካልኣይ ምንተ አጥረይከ አቡየ ምንተ አጥረይከ አቡየ አቦይ እንታይ አጥሪኻ አቦይ እንታይ ዓዲካ እንታይ ሸሚትካ እንታይ ገዚእኻ ማለት እዩ ሳልሳይ ምንተ ትሬሲ ዝየ ምንተ ትሬሲ ዝየ ማለት ኣብዚ እንታይ ትገብር ኣለኻ እንታይ ትገብር ኣለኻ ኣብዚ ማለት እዩ ራብዓይ ምንተ ሰተይኪ ይእዜ ምንተ ሰተይኪ ይእዜ ሕዚ እንታይ ሰቲኺ ሕዚ ማለት እዩ ሓምሳይ ምንተ ረከብክን በፍኖት ምንተ ረከብክን በፍኖት ኣብ መንገዲ እንታይ ረኺብክን ኣብ መንገዲ ማለት እዩ ሳድሳይ ምንተ ጸሓፈ እሁከ ምንተ ጸሓፈ እሁከ ሓውካ እንታይ ጽሒፉ ሓውካ ወይ ድማ እንታይ እዩ ጽሒፉ ሓውካ እንታይ እዩ ጽሒፉ ማለት እዩ ሳልሳይ ማእዜ መዓዝ ወይን ለጠይቆ በእንተ ጊዜ ዘይበቁአነ መጠይቃዊ ቃል ማእዜ ዘይብል ውእቱ ብዛዕባ ግዜ ንምጥያቅ ዝጠቅመና መጠይቃዊ ቃል ማእዜ መዓዝ ወይን ዝብል እዩ ምሳሌ ቀዳማይ ማእዜ መጻት እምከ ማእዜ መጻት እምከ ኣዴኻ መዓዝ መጽያ ኣዴኻ ወይ ድማ እነኻ መዓዝ መጽያ እነኻ ማለት እዩ ካልኣይ ማእዜ يحور ليقنا ማእዜ يحور ሊቅነ
ጎይታና መዓዝ እዩ ዝኸይድ መዓዝ እዩ ጎይታና ዝኸይድ ማለት እዩ ሳልሳይ ማእዜ ይመጽእ እምሄውነ ማእዜ ይመጽእ እምሄውነ ኣባ ሓጎና መዓዝ እዩ ዝመጽእ መዓዝ እዩ ኣባ ሓጎና ዝመጽእ ወይ ድማ ኣቦ ጎይታና መዓዝ እዩ ዝመጽእ መዓዝ እዩ ኣቦ ጎይታና ዝመጽእ ማለት እዩ ወይ ድማ ኣባ ሓጎና መዓዝ ክመጽእ እዩ መዓዝ ክመጽእ እዩ ኣባ ሓጎና ማለት እዩ ራብዓይ ማእዜ ተገብረ ዝንቱ ማእዜ ተገብረ ዝንቱ እዚ መዓዝ እዩ ተገይሩ እዚ መዓዝ እዩ ተሰሪሑ መዓዝ እዩ እዚ ተሰሪሑ ማለት እዩ ሓምሳይ ማእዜ ትፈጽሙ ዕረፍተክሙ ማእዜ ትፈጽሙ ዕረፍተክሙ ዕረፍትኩም መዓዝ ኢኹም ትውድኡ መዓዝ ኢኹም ዕረፍትኩም ትውድኡ ማለት እዩ ሳድሳይ ማእዜ ይትነሳእ እሁኪ እምንዋሙ ማእዜ ይትነሳእ እሁኪ እምንዋሙ ሓውኪ መዓዝ እዩ ካብ ምድቃሱ ዝትስእ ካብ ምድቃሱ ዝትስእ ሓውኪ መዓዝ እዩ መዓዝ እዩ ሓውኪ ካብ ምድቃሱ ዝትስእ ማለት እዩ ራብዓይ ኣይቴ ኣበይ ዌር ለጠይቆ በእንተ መካን ዘይበቁዐነ መጠይቃዊ ቃል ኣይቴ ዘይብል ውእቱ ብዛዕባ ቦታ ንምጥያቅ ዝጠቕመና መጠይቃዊ ቃል ኣይቴ ኣበይ ዝብል እዩ ወይ ድማ ብዛዕባ ቦታ ንምሕታስ ዝጠቕመና መጠይቃዊ ቃል ኣይቴ ኣበይ ዝብል እዩ ምሳሌ ቀዳማይ ኣይቴ ሃሎ እሁከ ኣይቴ ሃሎ እሁከ ሓውካ ኣበይ ኣሎ ኣበይ ኣሎ ሓውካ ሓውካ ኣበይ እዩ ዘሎ ኣበይ እዩ ዘሎ ሓውካ ማለት እዩ ካልኣይ ኣይቴ ውእቱ ቤትክሙ ኣይቴ ውእቱ ቤትክሙ ገዛኹም ኣበይ እዩ ኣበይ እዩ ገዛኹም ገዛኹም በበይ ገጽ እዩ በበይ ገጽ እዩ ገዛኹም ማለት እዩ ራብዓይ ሳልሳይ ኣይቴ ሃደረ ኣቡከ ኣይቴ ሃደረ ኣቡከ ኣቦኻ ኣበይ ሓዲሩ ኣቦኻ ማለት እዩ ራብዓይ ኣይቴ ውእቱ መካኑ ኣይቴ ውእቱ መካኑ ኣበይ እዩ ቦትኡ ኣበይ እዩ ማለት እዩ እሺ ፍትዋት ህፃናት ናይ ሎማዓንቲ ትምህርትና ነዚ ይመስል ነይሩ ብሓፈሻ ሎማዓንቲ ብዛዕባ መጠይቃን ቃላት ብኻልኣይ ደረጃ ምንት ዝብልን ብሳልሳይ ደረጃ ድማ ማእዘይ ዝብል ብራብዓይ ድማ ኣይቴ ዝብል ርኢና ቶም ካልኦት ቶም ዝተረፉ ድማ ብቐጻሊ ቪድዮ ክንሪኦ ኢና ብኻልእ ትምህርቲ ክሳብ ንራኸብ ብሰላም ጽንሑ ሰብስክራይብ ምግባር ቤተሰብ ትንሳኤ ጽዮናውያን ሚድያ ሁኑ ሼር ላይክ ኮሜንት ምግባር ድማ ይትረስዑ ብሰላም ጽንሑ ትንሳኤ ጽዮናውያን ሚድያ TTM ንጹህ ክህነት ንኽብሪ እግዚአብሔር ትንሳኤ ጽዮናውያን ሚድያ